ነቲ ዘድልየና ነገራት ማለት እዩ ክንወስድ ኣለና እምበር ዝደለናዮ ክንገብር ኣይስታይ ንብል ማለት እዩ። ዝደለካዮ ምግባር ጌጋ እዩ፣ ዘድልየካ ጥራይ ክትገብር ኣለካ ማለት እዩ ንዓኻ። ስለዚ ክቡራት ኣሕዋት ሰላም ሰላም ክቡራት ተኸታተልቲ መደብና መደብ ኤጂ ሜድያ ኣዲ ከመይ ትኾኑ? ኣነ እግዚኣብሔር ይመስገን ፅቡቅ ኣለኹ። ፅቡቅ ንትህሉ ናይ ወተት ትምኒተይ ሕረ ምባር። ክቡራት ተኸታተልትና ሎሚ እውን ብሓዱሽ ዛዕባ መፅእኩም ኣለኹ። ንሱ ድማ ተቐዳማይ ብስራት ማለት እዩ ኣብ ሃገርና ኤርትራ ን8 መዓልቲ ዝኣክል ዝኾነ በዚ ሕማም ኮሮና ቫይረስ ማለት እዩ ዝተለኸፈ ዝኾነ ሓዱሽ ብዘይምህላው ኩላትና ክንሕጎስ ይግበአና እዩ ማለት እዩ። እግዚኣብሔር ኣምላክ ከኣኑ ብምሉእ ህዝቢ ዓለምን ሃገርናን ይባርኽ። ከምቲ ኣብ ሃገርና ሰሙን ሙሉእ ብዘይ ዝኾነ ድኹፍ መልከፍቲ ማለት ፀኒሕና ዘለና ከዓ ክምላኣልና እግዚኣብሔር ፍቓድ ይኹነልና፣ ደስ ክብለና ይግብኦ እዩ ማለት እዩ። ኣብ ካልእ እኳ ኣፍሪካታት ብዙሕ ስታይ ምልባዕ እንተሃለወ ኣብ ኤርትራ ግን ዝኾነ ስታይ የለን ማለት እዩ። እቲ ህዝቢ ማዕርክ ንደይ ነቲ ብምኽሪ ሞያውያን ዝተዋሃቦ መምርሒታት ማለት ተኸትሉ ከይድከም ዘሎ ዘነፅር እዩ ማለት እዩ። እግዚኣብሔር ኣምላክ ምሕረት የውርደና። ቀፂለ ክብሎ ዝደሊ ማለት እዩ ኣብዚ ናይ ትማሊ ዝኾነ ሓደ ናዋፅ ዜና ሰሚዕና ነርና ማለት እዩ። ካብ ሃገር ሆላንድ ሓደ ሓውና ተሰደዶ መልእክቲ ማለት እዩ። እቲ መልእክቲ እንታይ ዝብል እንተረኣይልና መድሃኒት ኮሮና ቫይረስ ተረኺቡ ኩሉካ ኣብ ሆላንድ ዘለካ ውፃእ ሓጎስን ደስታን ኮይኑ ትሪኦ ኣለካ እናበለ ቪድዮ መሊኡ ማለት እዩ። እታ ቪድዮ ከምዚኣ ከምዝሪኣ ዘለና ማለት እዩ። ኣብ ሃገር ሆላንድ ተረኪብሎ ኩሉ ሰብ ሓጎስ ብሓጎስ ትሪእዎ ኣለኹም። ኣብ ሃገር ሆላንድ ሎሚ ዓንቲ ብጣዕሚ ሰብ ተሓጉሱ፣ ብዙሓት ሰባት ሓውዮም። ሓድሽ ዜና፣ ሓዳሽ ዜና ኣብ ሃገር ሆላንድ ራይዎ ኮሮና ቫይረስ ተረኪብሎ ሎሚ ዓንቲ ሃገር ሆላንድ ብጣዕሚ ሓጎስ ብሓጎስ ኩላታ ካብ ደገ ውፃእ ያላ ብጣዕሚ ሓጎስ ብሓጎስ ራእይዎም፣ ኩሎም ራእይዎም፣ ኩሉ ሰብ ንየማን ንፀጋም ኣብ ሆላንድ ሎም ማዓንቲ ብጣዕሚ ዝሕጉ ዜና እዩ። ኩራት ተኸታተልቲ እዛ ቪድዮ ኣዝያ ገበነኛ ቪድዮ ኣ ማለት እዩ ተረዲእና ኣሎ። ከምዚ ዓይነት ቪድዮታት ኣንፃር መንግስትን ህዝብን ምኽኣኒ ኩሉ ሰብ ኣብ ገዝኡ ከፍበል እናበለ ከሎ ኣንፃር እቲ መምርሒታት ወይ ከዓ ኣንፃር መንግስቲ ክትላዓል ከቢድ እዩ ማለት እዩ። ክሳብ ናይ ሂወት ዝሕትቶ ክሳብ ማእሰርቲ ከብፅሑ ዝኽእል ገበን ይፈፂሙ ዝሓውና ማለት እዩ። ጂ ጎፁ ተረኣየን ክኸስዎ ይኽእሉ ነይሮም እዮም። ተረዲኩም ኣሎ ተ ብፍላይ ከምዚ ናይ ምፍላይ ስታይ እንተልዩ ከምዚ ናይ ምፍላይ መፅኡ ዘሎ ዓሌትነት ብኣውራጃ ብሃይማኖት ንፈላለዩ ዘለና ሓደ ሰብ ንዕኡ ኣፃርዎ ወይ ከዓ ድፀሎ ሰብ እንተነይሩ ከትሕዞ ዋላ ሓዊ ይኹን ቀልዓለማ ይገበረን ማለት እዩ። ኣንፃሩ ስታይ ድብል እንተኮይኑ ማለት እዩ። ካልእ እውን እቲ ቋንቋና እንኳዓር ሰምዕዎ ይኮኑ እዞም ኣብዚ ንነብረሎም ዘለና ሃገራት ማለት እዩ። ኣብዚ ኤውሮፓ ይኹን ኣብ ኣሜሪካ እቲ ቋንቋና እንኳዓ ዝሰምዕዎ ይኮኑ ንበል እስኪ በዚ ሓውና ዝሰማዓ ዝኾነ ኤርትራዊ ብዙሓት ዋላ ወፂኦም ክኾኑ ይኽእሉ ብዙሓት ወፂኦም ግዳይ እንተ ዝኾኑ ነይሮም መን ተሓታት ነይሩ ናይ ዞም ሰባት እዚኣቶም? ንሱ እዩ ተሓታት ነይሩ ብሂወት ክሕተት ይከኣል ነይሮም። ምክንያቱ ኣብ ገዛኹም ከፈሉ ይድብልና ማለት ኣይኮነን ግን ንሱ ኣብ ሆላንድ ዘለኹም ውፅእ እዩ ዝብለሎ ማለት ሃገር ሙሉእ ውፅእ ክብል ከሎ ገበን እዩ ማለት እዩ። ስለዚ ክቡራት ኣሕዋት ከምዚ ዓይነት ሰባት እንተሊና ርእስና ነጥዕዮ። ኣንፃር መንግስትን ህዝብን ምልዓል ኣይድልየካኒ ሕጂ ከ ናበይት ንከይደልና እሳይ ከዓ ክንኣቶ ኣይንድለ ኣብ ሓሸው እየ ማለት ዘይተለለየ ቀሊል ኮይኑ ይስማዓና እምበር ኣብዚ ከቢድ እዩ ይኸዋል። ኣብዚ ኮመንት ሕጂ ክፅሑፉ ኢኹም ምፍለጡ እዚ ቀሊል እንዲ እንታይ እቲ ካዶ ገለገለታት ክትብሉ ትኽእሉ ኢኹም ማለት ግን ቀሊል ከዓ ኣይኮነን። ከምዚ ዓይነት ቪድዮታት ከይሰርሑ ብፍላይ ገፅኩም እናተረእኹም
ከይትሕዙንና ገጽኩም እንዳተረኣኹም ከምኡ ከይትመልኡ ዋላ ገጽኩም እንዳ ከይተረኣኹም ምሉእ ኣይኮንኩም ዘለኹም ብፍላይ ብፍላይ ከምዚ ዓይነት ስታይ ተልኩም ከምዚ ዓይነት ኣተሓሳስባ ዘሎ ገጹ ተረኣየ ጠዋሊ ናብ ዝምልኮት ኣካል ይሰድድ ኣበይ ርኢኻዮ መን ከምኡ ኢልካ ንምንታይ ከምዚ ዓዲምካ እዩ ዝብለካ ክሳብ ንዓድኻ መጠረዝ ክጥረዝ ትኽእል ክሳብ ማእሰርቲ ክሳብ ኣብቲ ዕለት እቲ ዝተለኸፉ ቁፅራት ብሰንኪካ ተለኺፎም ዝብል ስታይ እውን ክመፅእ ክእል እዩ መክሰስቲ ክመፅእ ክእል እዩ ስለዚ ቀሊል ኣይኮነን ሸለልና ሓሊፍ ድሓልፍዎ ኣይኮኑ ንሶም ኳዕቲ ቋንቋ ዝሰምዕዎ ይኮኑ ምናልባት እውን እንኳዕ ኣይኮሰስዎ ድኾነ ሰብ ከምዚ ኢሉ ተዛሪቡ ኢሎም ስታይ እንኳዕ ይበልዎ ማለት እዩ ስለዚ ክቡራት ኣሕዋት ካብ ከምዚ ሓሸውየ ንውፃእ ኣብ ከሎ ቅፅላ ኣቢለ ብዛዕባኡ ክዛረብ ምናልባት ንጆክ ዲሓስብዎ ከምዚ ዓይነት ግን ንጆክ ኣይከውንኒ ኣብቲ ዘራርቡ ዝነበረ እውን ብዙሕ ወለፍደፍ ነይርዎ ማለት እዩ ተቐዳማይ ተዛረቦ ኣብ ሃገር ሆላንድ ኮሮና ቫይረስ ተረኺቡ ኢሉ ማለት እዩ ኮሮና ቫይረስ ፋርማያ ኣይኮነን ኣብ ሆላንድ ተረኺቡ ኣብ መላእ ዓለም ዘሎ ኩሉ ሰብ ዝፈልጦ እዩ ማለት እዩ ሓደ ኮሮና ቫይረስ ኣብ ሆላንድ ተረኺቡ እናበለ ናይ ሓጎስ ጭርሖ ይጭርሑሎ ወይ ከዓ ንዘን ትርእይዎን ዘለኹም መካይን ክብል ከሎ ከዓኒ እሱ ንባዕሊ ሓደ ካብቲ ገበን ማለት እዩ ንፈላለማዩ ተረኺቡ ድብል እንተልዩ እንተኮይኑ መከኣኒ ሓጎስ ዝገልፅ እንተልዩ ኣብቲ ዓዲ እናነበረ ከሎ ጌጋ እዩ ከም ካልኣይ ነጥቢ ኣብኡ ዝሰማዕኽዎ ማለት እዩ ምናልባት ንጆክ ሓሲቦ ክኸውን ዘብሎ ነገራት ማለት እዩ ኩሉኻ ኣብ ደገ ዘለካ ውፃእ ዝብል ማለት እዩ ኣብ ደገ ዘለካ ውፃእ ዝብል ማለት እዩ ካብቲ ሓሶት ከብሎ ዝኽእል ነገራት እዚታት እዩ ማለት እዩ ኣብ ደገ ዘለካ ውፃእ ኣብ ደገ ዘሎ ወፅኡ እንዲ ኣብ ደገ ዘሎኮ ወፅኡ ግን ነቲ ፅቡቅ ገሮ ከይሰምዖ ዝፀንሐ ሰብ ዋ ሓቁ ኸውን ኢሉ ይወፅእ ገለገለታት ማለት እዩ ይራኸብ ምስዕርኽቱ ተደባዊሉ ገለገለ ጀሚዑ ከፍ ክብል ይኽእል ገለ ኣብ ሃገር ሆላንድ እውን መቕፃዕቲ ኣሎ ማለት እዩ ካብ 4 ላዕሊ ብዘይ ንሕስያ 400 ዝቆፅዕሉ ስታይ ኣለዎ ማለት እዩ ንሓደ ሰብ 400 ክቆፅዑ ከምምዃኖም ብዘይ ስራሕ ዝወፀ እዚኦም ዝብሉ መምርሒታት ኣለዉ ንምንታይ እዩ ከምዚ ዝተኻይዱ ዕላማ ዘለዎ ዲ ሰብ እዚ ነቲ ህዝቢ ከነዓዓብ ወይ ከዓኒ ኣብ ዘይተደለየ ሓሳብ ክእትዎስ ወይስ ብዘይ ጥዕንኡ ብዘይ ፍላጢ ገይርዎ ኣድነው ስለዚ እዚ ሰብ እዚ ብብዙሕ ክሕተት ይኽእል እዩ ነይሩ ማለት እዩ ስለዚ ከምዚ ዓይነታት ተሓሳስባ ዘለና ሰባት እንተለና ጌጋ እዩ ሕጂ እውን ከምዚ ዓይነታት ቪድዮታት ከይስራሕ ነይበልዎ ብዙሕ ተዘሪቡ ትማሊ ብዙሕ ተባሂሉ ትማሊ ክሳብ ናብ ሆላንድ ደው ኢልና ዝሓተትናዮም ወይ ከዓ ድኾነ ሓድሽ ነገር እንተሎ ኢልና ከፃሪ የውዕሉ ማለት እዩ ኣብ ጎጎል ርኣይዎ ኢልና ኣብ ጎጎል ክንደይ ግዜ ፈትሽና ኣብ ጎጎል ክንደይ ግዜ ፈትሽና ኣይኮነ ንሱሲ ቅድም ክሰምዖ ሲ ቀድመ ዓበይቲ ማዕከናት ኣለዋ ሰነን ክሰድኦ ዝግብኦ ንሕና እውን ብዚ ድኾነ መፂና ኢልና ኣብ ሜድያታት ክንኣምን የብልናን ማለት እዩ ከምዚ ዓይነት ቆራፃት ቪድዮ መፂና ኢልና ንሓንጎና ከይንርብሾ ማለት እዩ ብፍላይ ቶም ሃገር ሆላንድ ዘለኹም እዚ ውፁእ ሓሶት እዩ ማለት እዩ ውፁእ ሓሶት ስለዝኾነ ተጠንቀቁ ኣብ ገዛኹም ከፈሉ እቲ መምርሒታት ተዋሂቡ ዘሎ ክሳብ ዘይተቀየረ ኣብ ገዛና በቲ ነበርናዮ መምርሒታት ንኽድ ማለት እዩ ከምኡ ውን ኩላትና ኤርትራውያን ኣብ ዘሎናዮ ናይ ሞራን ምትሕግጋዝ ደኣ እምበር ንሰብ ከመይ ጌርካ ትትንግፎ ወይከዓ ንሰብ ከመይ ጌርካ ካብ ስሩሕ በኺሩ ወይ ከዓ ብዛዕባ ካልኡ ከይሓስብ ሓንጎሉ ምስታይ ምባል ኣየድልን እዩ ማለት እዩ ከምቲ ኩሉ ግዜ ንብሎ ንሕና ኣብዚ ሓማቅ ግዜ እዚኣ እንተኽእልና ንፀዋወር ማለት እዩ ተዘይክእልና ከዓ ነፍስና ንኹን ማለት እዩ ንነፍስና ንኹን ተሓመቕና በቃ ነፍስና ንእለ ማለት እዩ ንህዝቢ ሕማቅ ዝኸውን ቪድዮታት ኣብዚ ኣዋን እዚኣ ኣይንዘርግሕ እቲ ህዝቢ ካልእ ይኣኽሎ ማለት እዩ ስለዚ እግዚኣብሔር ኣምላክ ኩሉ ይከኣሎ እዩ ሰላም ክበና ድማ ቅዱስ ፍቓድ ይኹነልና ማለት እዩ ንሕና ከም ሕዋት መጠን ምናልባት እዛ ቪድዮ እዚኣ ክሰርሐ ከለኹ ነዚ ሓዉና ክኸስስ ወይ ከዓ ነዚ ሓዉና ከነውር ኢለኩም ክንሳለ ከምዚ ዓይነት ቪድዮታት ሰሚዕኹም ሓደ ሰሚዕና እቶም ህዝቢ ሓንጎልና ከይንሽርሸር ማለት እዩ ካልኣይ ከምዚ ዓይነት ቪድዮታት ከይስራሕ ብፍላይ ከዓ ገፅካ እናተረኣኸ ከምዚ ኣነ ዝመልኦ ዘለኹ ሕጂ ኣፃር እዛ ዓዲ ተላዒለ ጀርመን ዘለካ ብምሉእካ ውፃእ በቃ ኮሮና ቫይረስ መድሃኒቱ ተረኺቡ እንተዝብል
ሰብ ሕልና ማለት ሰብ ሕልና ንዓይ ንውልቀይ ከይኣስሩኒ ምሕፋር ወይ ከዓኒ ሰብ ታገበረ ምባል ዕሽነት እዩ። እቶም ሰብ ሕልና ግን ኣንጠልጥል ኣቢሎም ኣብ ፖሊስ ኣረክብ ንምንታይ ከምዚ ኢልካ እዚ ቪድዮካ እንተሎምኒ ዋላ ሓንቲ ዝገብሮ ይብለን። ምክንያቱ ድሕነት ኩሉ ህዝቢ ማለት እዩ። ኣብ ጀርመን ዝነብር ተቐማጢ ደይ ዓበይሲ ናተይ ድሕነት ወይ ከዓ ውሕስነት ንዓይና ሓደ ሰብ ሓስየስ ክብል ኣብ ጀርመን ዘሎ ብምሉእ ክወፅእ ምግባር ኣነ ክእሰሪሓ እዩ። ኣነ ክቕፃዕ ብሕጊ ይቐርልን ማለት እዩ። ካብ ኩሉ ኣብ ጀርመን ዘሎ ይኹን ዋላ ዓለም ዘሎ ህዝቢ ዘናውፅን ወይ ከዓ ኩሉ ውፃ ኢለ ከውፅእን በዛ ሓንቲ ቪድዮ ኣብ ሶሻል ሜድያ ማለት እዩ ንዓይ ምእሳር እቲ ዝበለፀ እዩ ማለት እዩ። ስለዚ ደዚ ሓውና ዋላ እንተተኣሰረ ሕጂ ንጉየሉ ዶ ከም ሓውና መጠን ይስማዓና እዩ ከም ሓውና መጠን ንስማዓና እዩ። እንተኾነ ግን ገበን ስለ ዝገበረ ኩሉ ግዜ ከምቲ ንብሎ ማለት እዩ ሕጊ ክፈርዶ ቅቡል እዩ። ከምዚ ዓይነት ቪድዮ ከይትሰርሑ ሞከዓኒ ገፅኩም እናተርኣኹም ተጠንቀቁ። ጠቕላላ ኣይትስርሑ ይብሉ ኣለኹ ኣይትስርሑ። ምናልባት ግን ናይ ስሕታን መዓልቲ ወይ ከዓኒ ድኾነ ሰቲኻሪኻ ወይ ተደፋፊእኻ እትገብሮ ነገራት እዚ ማለት እዩ። እዚ ሓውና ደስ ኢልዎ ሰብ ስታይ ክብል ኣይኮነን ብገለ ተደፋፊ እዩ ገለ ሓይልስ ብውሽጡ ደፊእዎ እዩ። ስለዚ ንሕና ስምዒታትና ቀዳምነት ንቋፃፀር ንስምዒታትና ግዙኣት ኣይንኹን ማለት እዩ። ንስምዒታትና ንሕና ክንገዝኦ ኣለና ማለት እዩ። ንድሌታትና ነቲ ዘድልየና ነገራት ማለት እዩ ክንወስድ ኣለና እምበር ዝደለናይ ክንገብር ኣይስታይ ንብል ማለት እዩ። ዝደለካዮ ምግባር ጌጋ እዩ ዘድልየካ ጥራይ ክትገብር ኣለካ ማለት ንዓኻ። ስለዚ ክቡራት ኣሕዋት እዚ ናይ ትማሊ ቪድዮ ጌጋ እዩ ብካልእ ተረዲኡኹሞ ከይትወፁ ኣብ ዘለኹሞ ፅኑሑ ማለት እዩ ክሳብ ዝኾነ ዝኾን ማለት እዩ። ሃገርና ኤርትራን መላዕ ዓለምን እግዚኣብሔር ኣምላክ ይባርኽ። እዚ መፂና ዘሎ ካብ እግዚኣብሔር ምሕረት ጥራይና ክንፅበ ንኽእል ኣብዚ እዋን ኩሉ በዓል ሞያ ማለት እዩ ሳይንቲስት ኩሎም ሳይንሳውያን ማለት እዩ ዶክተር እቶም ክሳብ ላዓሊ ዘለዉ ተሓሊልዎም ሕጅ ዳርጋ ከምዝረአ ዘለና ማለት ግዜ ወሲዱ ኣብ ትሕቲ ፈጣሪ ደይ ከኣል ነገር የለን ሓይሊ እንተሂብዎም ንዕኦም ክምሕረና ፍቓዱ ጥራይ ኢና ክንፅበ ንኽእል። እግዚኣብሔር ኣምላኽ ሰላም ይሃበና ሰሰናዩ ብካል ትሕዝቶ ክንራኸብ ኢና ብከምዝን ወዲ ከምዝን ሸቐልቀል ክንብደብልናን ኣጆና ንፅናዕ ኣብ ዘለናዮ ዝናብራ ኣዝዩ ከቢል ክሕመቐና ግን የብሉን ንሕና ክንሕይል ይግባአና ልዕሊ ካልእ ግዜ ተፀዋርነት ክነጥሪ ይግባአና ሕውነት ፍቕሪ ክንዕድም ይግባአና ማለት እዩ። ስለዚ ነዚ ክንገብር እግዚኣብሔር ይደግፈና ብካል ትሕዝቶ ክሳብ ንራኸብ ሰሰናዩ ሰላም መዓልቲ። ትምህርት ዛኒ ካባና ነባና